እምነት ሰይጣን طعنا يهبلي كم يكنيكم زخبركم من زخبركن انت ختتلتي امباركس كابلو مجميرنا نعخم يتقمن يزاني نمهرني معدين زبلنا مدبات حزنا تبكيسنا لنا نسخمون نايوترو تختتلتنا نمخان سبسكرايب بمقبار بيتسب تكونوا بخبري نقدمكم امباركس لومون بزعبه حدا اقداسي كتفلطوا زغباكم زبلنا مدب حزنا متينا لنا እምነት ሰይጣን ሰይጣናዊ እምነት ሳታኒክ ብፍላይ ብሕግን ሞራላዊ እምነት ክረአን ከሎ ብውልቃዊ እምበር ሕጋዊ ኣይኮነን። እዚ ኸኣ ከምዚ ክንዲ መንገዲ ጸጋም ገዲፍካ ብየማን መርሓና ዝበሃል መንገዲ ጸጋማዊ እምነት ሒዙ ዘሎ ክበሃል ይከኣል እዩ። ንሳታኒዝም ርሕቕ ኢሎም ንዝዕዘብዎ ንሕግን መምርሒታትን ኣዝዩ ጥቡቕ ዝበለ መንገዲ ክርእይዎ ይረአዩ። ብዝመሰሎም ከምቲ ካልእ እምነት ንሶም ዝፈልጥዎ ነቲ ሕግን ሕጋጋትን መፀየኒ ዝኸውን ዘሎ እዩ ዝመስሎም። ዘፈናፍን ነገር የለን። ኣብ ሳታኒዝም ንሕጊ ምኽታል ግድነታዊ ኣይኮነን፣ ኣይሕሰብን ከማን። ሳታኒስት ተኸተልቲ ሰይጣናዊ እምነት ንሓደ ተኸታሊ እምነት ሕጊ ተኸቲሉ ዶ ኣይተኸተለን ኢሎም ኣብ ክትዕ ኣያትውን እዮም። ኣብ ሰይጣናዊ እምነት ሓደ ንሓደ ስማዕ እዚ ሰይጣናዊ ሕጊ ብዝመሬት ይስሕድ ደሎ ሓቀይ ምስ ዝብሎ ተስሓቁ ጥራይ ዝተርፍ ወረኻ በጊዕ ተፈልዮ ኣይረአይን ንነብሱ ናይ ምክልኻል ዓቕሚ ኸማን የብሉን። እዚ እዩ ከዓ ልኡም ፌር ዝኾነ ፀወታ ዝገብሮ። ፀጋማዊ እምነት ሃይማኖት ሓደ ሰብ ብውልቁ ኣየናይ ይቕኑዕ ኣየናይ ኸዘይቅኑዕ ኢሉ ባዕሉ ንኽመሃሮ ዝሓድግ እምነት እዩ። እዚ ሕጊ ሰይጣናዊ እምነት እዩ። ንምዃኑ ኢሉሚናቲ ሰይጣናዊ እምነት እንታይ ማለት እዩ? መዓስ እዩ ኸጀሚሩ? ዕምቆት ትሕዝትኡ ኸ? እምበር ነዚ ኢና ክንርኢ ክንፍትን። ኢሉሚናቲ ዝብል ቃል ካብ ላቲን ዝመፀ ቃል ኮይኑ ቃል በቃሉ ንኽትርጎም ድማ ንቕሓት ወይ ድማ ኢንላይትንድ ማለት እዩ። ታሪኽ ኣማዕባብላ ኢሉሚናቲ ምስ ንምልከት ኣብ 1970ታት ኣዳም ወይሽናት ዝተባህለ ጀርመናዊ ፍላስፋ ተኸታሊ እምነት ካቶሊክ ህዝቢ ዓለም ብዝተፈላለየ እምነትን ሃይማኖታትን ምኽንያት ኣእምሮኦም ተደፊኑ ሃብትን ገንዘብን ከጥሪ ኣይከኣለን ብዝብል ብዘይብሱላ ተሓሳስባ ኢሉሚናቲ ንቕሓት ብዝብል ስም ሓንቲ ውዳበ መስረተ። እዚ ውድብ ብኣህጉራውያን ባንክታት ኣብቲ እዋን ዝነበራ ይምወል ነበረ። ካብቲ ግዜ ኣትሒዙ ድማ ዕላማ ውድብ ኢሉሚናቲ ሓንቲ መንግስቲ ዘለዎ ዓለም ምምስራት ንዘሎ እምነት ሃይማኖታትን መንግስታትን ንምጥፋእን ንምስራዝን ዝብል እዩ። ነዝን ካልእን ዝሓዘለ ዕላማታት ዘማእከለ ውድብ ኣብ ጉንበት 1 1976 ሙሉእ ብምሉእ ብምጽዳቕ ከም ውድብ ስርሑ ጀመረ። እዚ ውድብ ናይ መጀመርያ ኣፍልጦ ዝረኸበሉ ኣብ ሃገራት ፈረንሳን ብሪጣንያን እዩ። ናይ ዝቐንዲ ምኽንያት ድማ እዘን ሃገራት ኣብ 1970ታት ናይ ዓለምና ሓያል ቁጠባ ዝነበረ ሃገራት ብምንባረን እዩ። ድሕርዚ ዝቐፀለ ዓመታት ውድብ ኢሉሚናቲ ኣስማቱ እንዳተቐየረ ብዝተፈላለየ መድረኻት ስውር ዕላማታቱን እንዳሳኸዐ ናብዚ ዘለናዮ እዋን በፂሑ። ውድብ ኢሉሚናቲ ከም ቀንዲ ዕላማታት ብምግባር ኣካላቱ ብዝገብሮም ቀዳምነት ሰባት መራሕቲ ሃገራት እዮም። ብምቕፃል ህቡባትን ሰብ ዝናን ከምኡ እንዳበለ ናብ ህዝቢ ዓለም ኣእምሮ ኣብ ምኹሕኳሕ ይርከብ። ውድብ ኢሉሚናቲ ሓንቲ ዓለም ሓደ እምነት ሓደ ገንዘብ ብዝብል ጭርሑ እንዳተንቀሳቐሰ ነቲ ሓቀኛ ጉንዲ ወይኒ ዝኾነ መድሓኒና ኢየሱስ ክርስቶስ ህዝቢ ዓለም ናብኡ ንኸይጥምት ኣእምሮ ሰባት ኣብ ምብራስን ምድስካልን ብዝተፈላለዩ ሜላታት ኣብ ምንቅስቓስ ይርከብ። ኣብ ከባቢ ኣሜሪካ 57 ምድሪ ኣንደርግራውንድስ ከምኡውን መኽዘናት ባንከርስ ይርከብ። ንዝተፈላለዩ ዕላማታት ኣኼባታትን ነቲ ውድብ ጥቕሚ ኣብ ምሃብ ይርከብ። ኣብ ሙሉእ ዓለም 439 ዓበይቲ መኽዘናት ማለት ባንከርስ ተሰሪሖም ዝርከብሉ ውድብ ኢሉሚናቲ እቲ ዝዓበየ መኽዘን መእከቢኦም ኣብ ከተማ ሳኦ ፓውላ ብራዚል ዝርከብ ልዕሊ 5,000 ህዝቢ ናይ መሓዝ ዓቕሚ ዘለዎ ዓብዪ መኽዘን በቲ ውድብ ይውነን። ንኣሜሪካ ክሳብ 13 ትሪልዮን ከም ዝእውድዋ ይዝረብ። ካበይ ከም ዝመጽእ ብርግጽ ዝነግር ዘየለ ብናቶም ኣሰያይማ 13 ብላድ ላይን ዝበሃል ኣለዎ። ኩሉ ነገሮም ሕልኽልኽ ከብልዎ ስለ ዝደልዩ ናይቲ ወለዶ ኣመጻጽኣ ሃለውለው ይመስል እምበር እቲ ሃይማኖት ኣዝዩ ገዚፍን ሓያልን እዩ። በተሓሳስቦኦም ነቲ ድሕሪት ሞት ዘሎ ህይወት ኣብ መወዳእታ ሰይጣን ናብ ዝፋኑ ተመሊሱ ሽዑ ነቶም ኣመንቱ ከም ጻድቕ ዝቕበሎም እዩ ዝመስሎም። ብብዝሒ ኣመንቲ ኣብዚ ሕጂ ግዜ እቶም ብልክዕ
ሕጉ መሊኦም ዝኣምንሉ ሚልዮነራት እዮም ሰይጣን ባዕሉ ብዘይካቶም ኢየሱስ ክርስቶስ ዝኣምኑ ኩሎም ንዓዮም እዩ ዝብሎ ኣብዚ ሕጂ እዋን ኣብ ነፍሲ ወከፍ ሰብ ዝትከል ማይክሮቺፕ ጀሚሮም ኣለዉ ብዘይብኡ ካብ ዓለምና ዘለዋ ኮምፒውተራት ዝሓየለ ሱፐር ኮምፒውተር ኣብ ስዊዘርላንድ ተተኺሎም ኣለዉ እዚ ማለት ኣብ መወዳእታ ንኩሉ ህዝቢ ዓለም ንምቁፅጻር እዩ ኣብዚ ክርስሳዕ ዘይብሉ ኩላቶም ብሰይጣን ዝተቆጻጸሩ እዮም ምስ ሰይጣን መንፈሳዊ መርዓ እንተ ጌርካ ምህዳም ዝበሃል የለን ቀንዲ ኣጽዋሮም መራኸቢ ብዙሃንን ቁጠባ ዓለምን እዩ ቀንዲ ዝዓበየት መትከሎም ዱዋት ይወንት እያ እዚ ማለት ሰብ ዝመሰሎ ክገብር ኣለዎ ትርጉማ ከዓ ኣምላኽ ምርሳዕ እዩ ኣብ መጽሓፍ ሰይጣኖም ከም ዝብል ጽሑፍ ይርከብ እምነት ሰይጣን ማለት ካብቶም ዘይጠቕሙን ዘይረብሑን ነቶም ኣብኡ ዝርከቡ ለውሃት ምርኣይ እዩ ንኹሉ ከተፍቅር ኣይትኽእልን ኢኻ ንኽትሓስቦ እውን ኣስደማሚ ንኹሉ ሰብ እንተፍቂርካ ተፈጥራዊ ሓይልኻ ኢኻ ትኸስር ኩሉ ነገር ብነፃ እንተተጠቂምካሉ ሓቀኛ መልክዑ ኢኻ ተጥፍኦ ስለዚ እምነት ሰይጣን ማለት ኣብቲ ናትካ ዝውክለካ ፍቕሪ ብርቱዕ ምፍቃር እዩ እንተኾነ ድሕር ዘይብሉ ጸላእትኻ ኣለሊ ዝብል ይርከቦ ሰይጣን ንባዕሉ ኣነ እንተዘይህሉ ክርስትና ክንዲ ትሰዓብቲ ኣይመሃለዎን ስለዚ ኣነ የድልዮ እየ ዝብል ይርከብ ኣብዚ ሕጂ እዋን ኣብ ብዙሕ መርበባት ሓበሬታታት ንዕኦም ንኽትረኽቦም ዝኽእል ሙሉእ ኣድራሻን ናይ ዋትሳፕ ቁፅሪ ቴሌፎንን ዘርጊሖም ኣለዉ እቲ እምነት ጥዑም ህይወት ከም ዘለዎ ንኸርእዩ ኣብቲ እምነት ብዝኣትዉ ድኻታት ዝነበሩ እሞ ድሓር ዘይተኣደነ ገንዘብ ዝረኸቡ ሰባት ከም ኣብነት የቕርቡ ናብቲ እምነት ንኽትኣቱ ግን መጀመርያ ትምዝገብ ድሓር ስብከት ኣለዎ ድሕሪኡ መንፈሳዊ መርዓ ምስ ኣጋንንቲ ዝበሃል ኣሎ ድሕሪኡ መስዋእቲ ናይቲ ጋኔን ተመሪዕኻዮ ዘለኻ ኣሎ ክሳብ ንእሽተይ ህፃን መስዋእቲ እውን ኣሎ ክሳብ ውላድካ ከይተወልደ ብሽም እቲ ቃል ኪዳን ዝኣትወሉ ሰይጣን ምንጻል እውን ኣሎ ወሊድካ ንውላድካ ምስ ጋኔን ብደሙ ቃል ኪዳን ተእትዎ ኣሎ ካባኻ ዝደልይዎ ምርጫ እዚ እዩ ልብኻ ትህቦም ማለት እዩ ኣንቶን ላቬይ ኣብ ሚያዝያ 11,1930 ተወሊዱ እዚ እቲ ጸሊም ጳጳስ ቀሺ ሰይጣናዊ ቤተክርስትያን ተባሂሉ ዝጽዋዕ ኣሜሪካዊ ደራስን ሙዚቀኛን ኣኮልስቲክ እዩ ንሱ መስራቲ ናይ ሰይጣን ቤተክርስትያን እዩ ኣብ ጥሪ 1967 መርዓ ብሰይጣናዊ ቅዲ ኣተኣታትዩ ኣይጸንሐን ኣብ ጉንበት ዚና ንዝተባሃለ ጓሉ ጥምቀት ሰይጣን ጀሚሩ ኣብ ታሕሳስ ከዓ ሰይጣናዊ ሕብሪ ኣተኣታትዩ ንሱ ዝደረሶ መጽሓፍቲ ምስ ዝረአ ዘ ሳታኒክ ሪቹዋልስ ዘ ሳታኒክ ዊች ዘ ዴቪልስ ኖትቡክ ሳታን ስፒክስ ብዓቢኡ እዚ ሕጂ ዝኽተልዎን ዝኣምንዎን ዘለዉ ዘ ሳታኒክ ባይብል ዝተባህለ መጽሓፍ ዝተጻሕፈ እዩ ኩሉ ንጥፈታቱ ንዓበይቲ መርበብ ሓበሬታታትን ፍሉጣት ሰባት ኣብ እምነቱ ከኣትዉ ስሒቡ እዩ ኣብቲ ዘ ሳታኒክ ባይብል ዝብል መጽሓፎም ስነ ስርዓት ኣነባብራ ሜላታትን ኣብዚ ዓለም ሰፊሩ ኣሎ ቀንዲ መልእኽቱ ንዘይጭበጥ መንፈስ ክንብል ንስጋና ኣይንበድል ዝብል ይርከቦ ንሱ ዝብሎ ንሰብ ናይ ምንሳሕ ዕድልና እናተዋህቦ ስለምንታይ ንሰይጣን ዕድል ዘይተዋህቦ ባህላ እዩ ንፍቕሪ ኣዝዩ እዩ ዝጸቕጠሉ ብኻልእ ሰይጣናዊ መልክዕ ዝሓዘ ጽልኢ ዝመርጽ ኣይኮነን ነቶም ብኡ ዝኣምኑ ኩሎም ኣብዛ መሬት ዝደልይዎ ክወሃቦም ምዃኑ እዩ ዝነግር ብገንዘብ መልክዕ ከዓ የረጋግኦም ኣብ 1987 9 ምልክታት ሰይጣናዊ እምነት ዝበሎ ኣጽዲቑ ንሳቶም ከዓ ቁጽሪ 1 ስቱፒዲቲ ወይ እሽነት ቁጽሪ 2 ፕሬቴንቲዮስ ውፁእ ጀህራ ቁጥሪ 3 ሶሊፒዝም በይነ ባዕልነት ቁጥሪ 4 ሰልፍ ደሲት ነብሰ ምትላል ቁጥሪ 5 ሄርድ ኮንፍሮማይቲ ጉስነት ርድየት ቁጥሪ 6 ላክ ኦፍ ፐርስፔክቲቭ ዋሕደ ኣረኣእያ ቁጥሪ 7 ፎርጌትፉልነስ ኦፍ ደ ፓስት ኦርቶዶክስስ ምርሳዕ ሕሉፍ ኦርቶዶክሳውነት ቁጥሪ 8 ካውንተር ፕሮዳክቲቭ ፕራይድ ትዕቢትነት ቁጥሪ 9 ላክ ኤቲክስ ዋሕዲ ጽባቓዊ እዚ 9 እዩ ማለት እዩ ሙሉእ መግለፂ ትርጉም ዝሕጋጋት ኣብ ካልእ መደብ ክንገልጾ ኢና
ምምሕዳር ሰይጣናዊ እምነት ቀሊል ዝርግሕ ዘለዎ ይኮነን። ንድሕሪት ተመሊስካ ክርአ ጆን ኤፍ ኬነዲ ብዙሕ ዝፈልጦ ምስጢራት ከቃልዕ ምስ ጀመረ ንሞት ከም ዝፈረድዎ ይዝረብ። ቱፓክ፣ ማይክል ጃክሰን ሳታኒካሊ ሬጀነሬትድ ብላድ ላይን ኣለዎም። ካብቶም ብዙሓት ውሕዳት እዮም ጽዋእ ሞት በቲ እምነት ዝተበየነሎ። ብእምነት ኢሉሚናቲ ኣሽሓት ሰባት ዝተቐትሉ ወርሕን ዕለትን ምስ ንርኢ ታሕሳስ 25 ሚያዝያ 25 ነሓሴ 25 መስከረም 11 ሰነ 25 ጥቅምቲ 25 ካብቲ እምነት ክወፅእ ንዘፍቅድ ፍርዱ ሞት ጥራይ። ኩላቶም ቶም ኣመንቲ ብኣሽሓት ሰራዊት ኣጋንንቲ ዝተዋሕጡ እዮም። ሰይጣን ሉሲፈር እቲ ዝዓበየ ክኸውን እንከሎ ካብቶም ብዙሓት ውሕዳት ናይ ጣዖት ሰይጣውንቲ ባፎሚት፣ ናይ ሙዚቃ ጣዖት ስኮቡስ፣ ናይ ህቡብነት ጽልዋ ኢሉሚናቲ ኣብ ዝተፈላለየ ኢንዱስትሪ ብፍላይ ኣብ ኢንዱስትሪ ሙዚቃ፣ ኣብ ኢንዱስትሪ ፊልም፣ ኣብ ኢንዱስትሪ ፋሽን፣ ኣብ ኢንዱስትሪ ምዝንጋዕን መራኸቢ ብዙሃንን ኢንተርቴይንመንት ኤንድ ሶሻል ሜዲያስ፣ ኣብ ኢንዱስትሪ ካርቱን ገለ ካብ ቀንዲ ጭብጥታትን ሓቅነታትን ውድብ ኢሉሚናቲ ኣዝዩ ስውርን ምስጢረኛን ውድብ እዩ። ኣባላቱ ዳርጋ መብዛሕትኦም መራሕቲ ሃገራት ዓለም ብምስጢር ዝሰርሑ እዮም። ኣብዚ እዋን ዓለምና ንእትገብሮምን እትፍጽሞን ሕግታት ኮነ መምርሒታት ከም ላዕላይ ኣካል ኮይኑ ዝሰርሕ እዚ ውድብ እዚ እዩ። ውድብ ኢሉሚናቲ ዘመንጭዎ ናይ እምነት ፍልልያትን ሓርነትን ምፍጣር ብፍላይ ንእምነት ክርስቲያን እዚ መጀመርትኡ ካብ ጀስዊት ሊብሬሽን ቴዎሎጂ ኣብ ሃገራት ኒጓራንጋን ሳልቫዶርን ተፈቲኑ እዩ። ጽቡቕ ዕንወት ውፅኢት ዘምፀአ ከምኡውን ምፍጣር ኣብዚ እዋን ኣብ ቀጻሊ ጻዕሪ ይርከብ። ልዑል ጸቕጢ ስነ ፍልጠታዊ ምዕባለ ብምፍጣር ብፍላይ ኣብ ኒውክሌሳዊ ጸዓት ኒውክሌር ኢነርጂ ህዝቢ ዓለም ኣብ ቀጻሊ ስጋእትን ሰላም ዘይብሉ ህይወትን ንምንባር ኣብዛ ምድሪ ንኣደንዛዚ ሓሽሽ ዕፀ ፋርስ ድራግስ ከምኡውን ንወሲባዊ ንጥፋታት ዘርኢ ስእሊ ፖርኖግራፊ ኣብዛ ምድሪ ሕጋውነቱ ንምልዋስ ኣብ ቀጻሊ ናይ ዝተፈላለዩ መደበር ቴሌቪዥናት ሸፈነ መሃብ ኣብ ዝተፈላለየ ሓያላን ሃገራት ዝርከቡ ሰበስልጣናት ኣካል ናይ ዝውድብ ብምዃን ህዝቢ ዓለም ናብቲ ሓቀኛ እንጌራ ህይወት ዝኾነ የሱስ ክርስቶስ ንኸይጥምት ብዘለዎም ስልጣን ተጠቂሙ ኣብ ምትዕንቃፍ ይርከብ። ቀንዲ መዋሊ ውድብ ኢሉሚናቲ ዓለማዊ ባንክ ወይ ወርልድ ባንክ እዩ። ንናይ ውሽጥን ወፃእን ፖሊሲታት ኣሜሪካ ብፍላይ ንሚኒስትሪ ትምህርቲ እታ ሃገር ሙሉእ ብምሉእ ምቁፅጻር፣ ውዱቕ ዓለም ለኻዊ ቁጠባ ምፍጣር ከምኡውን ፍጹም ፖለቲካዊ ሕንፍሽፍሽ ምፍጣር፣ ንልዕሊ ሃገራዊ ሱፐርናሽናል ቅዋም ምድጋፍ ምሕጋግን ብፍላይ ድማ ንውድብ ሕቡራት ሃገራት ዩናይትድ ኔሽን ዓለም ለኻዊ ሓገዝ ገንዘብ ዝህብ IMF ዓለም ለኻዊ ቤት ፍርዲ ወርልድ ኮርት ከምኡውን ንወግዓውያን ዓለም ለኻውያን ባንክታት ወርልድ ባንክስ ኣብ 2050 3 ቢልዮን ካብ ህዝቢ ዓለም ካብዛ ምድሪ ክጸንት ኣለዎ እንዳበሉ ውሱን ኩናት ኣብ ዘይማዕበላ ሃገራት ንምብጋስ ከምኡውን ኣብ ሳልሳይ ዓለም ነባሪ ጥሜትን ሕማቕ ድኽነትን ብምትእትታው ንኣፍሪቃውያን ሃገራት ቀጻሊ ኣብ ምስቃይን ምድኻምን ውድብ ኢሉሚናቲ ኣብ ዓለምና ብዘጋጥሙ ግብረ ሽበራውያን ፍጻሜታት ኣብ ከም መስከረም 11 2001 ኣብ ማንታ ህንፃ ኣሜሪካ ወርልድ ትሬድ ሰንተር ዘጓነፈ ዕንወት ካብቶም ቀንዲ ኣገደስቲ እቲ መደብ ካልእ ኣካል ሽበራ ምዃኑ ዓለምና ኣብ ዘርአየቶም ኣዝዮም ጨካናት ኣረሜናዊ ኣተሓሳስባ ዝነበሮም ከም በዓል ጀርመናዊ ኣዶልፍ ሂትለር፣ ደቂ ሩስያ ጆሴፍ ስታሊንን ቪላድሚር ሌኒን ከምኡውን ኢጣልያዊ ቤኔቶ ሙሶሊኒን ካልኦት ምስ ውድብ ኢሉሚናቲ ጥቡቕ ርክብ ከም ዝነበሮም ኣባላት ምንባሮምን ይፍለጥ። ቀጻሊ ዓበይትን ንኣሽቱን ናይ ግብረ ሽበራውያን ጉጅለታት ንምምስራትን ምድጋፍን ምውዳብ ንኸም በዓል ICIS፣ ISIL፣ አልቃይዳ ሙሉእ ቀጥታውን ገንዘባውን ንዋታውን ሓገዝ ይህቡ። ሳልሳይ ዓይኒ ወይ ድማ ኩሉ እትሪ ዓይኒ ብምባል ሱሉሳዊ ቅርፂ ዝሓዘ ምስላዊ ከም ወግዓዊ መለለይ ምዃና ዝኸበርኩምን ዝኸበርክንን ተኸታተልቲ መደብና ንሎም መዓልቲ ዳሊና ዝነበርና መደብ እዚ ነይሩ። ስጋ መወዳእታ ስለ ተኸታተልኩምና ብልቢ ነመስግን።